ሰላም ክቡራት ተዓዘብቲ፣ ናይ ሎሚ መደብ ፍረ ጻዕሪ ኣብ 2023 ካብ ዝቐረቡ ዝተፈላለዩ መደባት ኢና ሒዝና ቀሪብና ዘለና። ክትከታተሉ ብኽብሪ ንዕድም። ዓመተ 2023 ዛዚምና ናብ ዓመተ 2024 ተሰጋጊርና ኣለና። ኣብቲ ዝሓለፈ ዓመት ዝሓለፍናዮ ጉዕዞ ክንግምግሞ ግቡእን ኣገዳስን እዩ። ልምዓት ሕርሻ ብቐጥታ ምስ ህይወት ወዲ ሰብ ስለ ዝተኣሳሰር ኣገዳስነቱ ልዑል ምዃኑ ርዱእ እዩ። ጠለብ መግቢ ደቂ ሰብ ካብ ግዜ ናብ ግዜ እናወሰኸ ይኸይድ ስለ ዘሎ፣ ብተዛማዲ ምህርቲ ሕርሻ ማዕረ ማዕረ ክኸይድ ግድን ይኸውን። መንግስቲ ኤርትራ ነዚ ሓቂ ብምግንዛብ፣ መትከል ውሑስ መኣዛዊ መግቢ ንምርግጋጽ፣ ዝተፈላለየ ንልምዓት ዝድርኹ ሕርሻዊ ንጥፈታት ከም ራህያታትን ዲጋታትን ሃኒጹን ኣብ ምህናጽን ይርከብን ኣሎ። ከም ውጽኢት ናይዚ ድማ፣ ፍርያት ኣሕምልትን ፍረታትን ከምኡውን ዝራእቲ ሃገርና ካብ ግዜ ናብ ግዜ እናወሰኸ ይኸይድ ከም ዘሎ ክኢላታት ሕርሻ ይገልጹ። ናይ ሎሚ መደብ ፍረ ጻዕሪ እምበኣር፣ ኣብ ዓመት 2023 ካብ ዝቐረቡ ወከልቲ ትሕዝቶታት ሕርሻዊ ንጥፈታት ኢና ክነቕርበልኩም። ሓረስቶት ሃገርና ምህርቶም ንምዕባይ ወትሩ ይጽዕሩ። ኣብ ሕርሻ ምዕቃብ ሓመድን ማይን መሰረታዊ ነገር ስለ ዝኾነ፣ ብንጥፈት ዝሰርሕሉ ዘለዉ ጉዳይ እዩ። ኣብ ንኡስ ዞባ ሰገነይቲ ኣብ ኣኽሩር ዝርከብ ሓረስታይ የማነ ሓደ ካብቶም ብኣብነት ዝጥቀሱ ሓረስቶት እዮም። እዚ ሓረስታይ ንዘጋጠሞ ሕጽረት ማይ ንምፍዋስ ራህያ ክሃንጽ ዝኸኣለ ኣብነታዊ ሓረስታይ እዩ። ብመሰረቱ፣ ካብ ተመክሮ እንዲኻ ኩሉ ነገር ተጥሪ። ውሕጅ ነዛ ዔላ ብጥቓኣ ኣላ ትሓልፍ ሩባ። በዚ ዘለናዮ ዝወርድ ሩባ ኣሎ። በታ ነዊሕ ትወርድ፣ በዛ ሕጂ ንዓግታ ዘለና ትወርድ ሩባ ኣላ። እታ ንዓግታ ዘለና ትወርድ ሩባ ክትወርድ ከላ፣ እዛ ዔላ ብቐጥታ ቅያር ናይ ማይ ትገብር፣ ትመልእ። በዚ ክወርድ ከሎ ግን ኣብዚ ዝዝንግዖ ኮይኑ ማይ ብዙሕ ለውጢ ትገብርን እያ። ንሳ ኸኣ መሰረቱ መበገሲና፣ ኣቦይ ልዕሊ ምሁራን እዩ ርእሱ። ነታ ቦታ ቅያር ከም ትገብር ስለ ዝፈልጣ ዝነበረ ብጉልበቱ ይድልድላ ነይሩ። ውሕጅ ስለ ዝኾነ ግን ቀጻሊ ክልተ ግዜ ደልዲልዋ፣ ክልተ ግዜ ፍሪስዋ ኸይዱ። ሕጂ ንሕና ኣብቲ ግዜ እዚ ንምንታይ ትድልድላ ኣለኻ እዚኣ፣ እዚኣስ ንምንታይ ትዓግታ ኣለኻ እንተበልናዮ፣ ህይወት ናይዛ ዔላኹም እዚኣ እያ ስለ ዝበለና፣ ንሳ ምዃና ኸኣ ስለ ዝተረዳእና፣ ሕጂ ነዛ ዔላ ንምህብታም ናዛ ኣቦይ ዝሰረታ ንምላእ ዘለና። ሚኒስትሪ ሕርሻ ኣብዚ እዋን ምህርቲ መዓር ንምዕባይ ካብቶም ብቐዳምነት ሂቡ ዝሰርሓሎም ዘሎ ጉዳያት እዮም። ነዚ ንምትግባር ድማ ብቐሊሉ ኣብ ከባቢኻ ክርከቡ ብዝኽእሉ ነገራት ተጠቒምካ ክስራሕ ዝከኣል ጋብላዊ ቆፎ ኣተኣታትዩ ይርከብ። ድሮ እውን ሓያሎ ሓረስቶት ባዕላቶም ነዚ ቆፎ ብምስራሕ፣ ገሊኦም ድማ ናይ ገዛእ ርእሶም ብልሓት ወሲኾም ብምድላው ተጠቀምቲ እተፈላለዩ ዓይነታት ቆፎ ክኾኑ ክኢሎም ኣለዉ። ሓደ ካብዚኣቶም ኣቶ ኪዳነ ኣርኣያ እዩ። ማተኔላ ክገዝእ ኢለ እንዳ ጓል ፊተራሪ፣ እንዳ በላይነሽ ምስ ከድኩ፣ ባርጅማ ማለት እዩ። ዓቢ ቱቦ ይርኢ ማለት እዩ። ሕጂ ኩሉ ግዜ ኣብ ርእስኻ እንድሕር ኣልዩ ኮይኑ እቲ ሓሳብ፣ እዚኣ ንንህቢ ትኸውን እያ ይብል ማለት እዩ። ሕጂ ክንደይ ዋጋ ክንደዚ ኢሉ እንዶ ዝበለኒ ዋኳ ዋጋ ረሲዐዮ ነዊሖ ግዜ ገዚኤ 70 ቱቦ ገዝእ። ብክልተ ኤነትረ የምጽኦ ነስመራ ማለት እዩ። ናብዚ የምጽኦ። 70 ገዚኤዮ። ዳሕራይ እንታይ ክብል ጀሚረ? ብክልተ ወገን እንድሕር ዝኸፍት ኮይነ፣ ብስካርቤሎ ክንኩለላ ኣለኒ ብጎና። ክትርእይዎ ኢኹም፣ ምስ ረኣኹሞ ክትርእይዎ ኢኹም። ብክልተ ወገን፣ ብክልተ ኣፍ ድብርብር ተኾይነ፣ ብስካርቤሎ ብጎኒ 37 ሴንቲሜትር ከይደ፣ ብስካርቤሎ እንኪለያ። እንደዚኣ ትኸውን መሰንኮልኩ። እታ ዝተረፈት 63 ሴንቲሜትር ድማ መእገዲት ገይረ ኣጊደያ ማለት እዩ። እታ ደገፍሐት ንዓይ፣ እታ ድነኣሰት ንዕኡ። በርከ ገፊሕ እዩ። ስጋዕ ድሓልፍ ግዜ ከይወስደለይ፣ 37 ሴንቲሜትር ንዕኡ ሂበዮ። ሕጂ ክትርእይዎ ኢኹም ኣብቲ ስራሕ፣ ርኢኻ ኢኻ ትኣምን። ዳሕራይ እንታይ ገይረ? ፋይዝቲ ዓጺፈ፣ ኮላ ጠልቅየ ነታ ፋይዝቲ ዓጺፈ ውሽጢ ኣእትየያ። መሊሸ ኸ እንታይ ገይረ? ፎርኒካ ዓፂፈ ሓዊ ርሲነ ፎርኒካ የእትየያ። ነዚአን ድግትረን ተንዲኖ ዳድየሽ ዓፂፈ ማዕሪያ ገሩ ዓፂፍለያ መደበር ማዕሪያ ገሩ ዓፂፉ ከምዚ ገራ ገቴራ ሒዛቶ ንኩሉ ነቲ ውሽጢ ዘሎ ደእተኽዎ ፓይዝትን ፎርኒካን ገቲሩ ሒዝዎ። ገቲሩ ምስ ሓዞ እንታይ ገረ? ዒባ ርሺ፣ ርሺ፣ ዒባ፣ ኮላ ቢናሚል ኮላ። ኣብ ዒጥና፣ ኣብ ዒጥና ሓሲና፣ ሓሲና፣ ሓሲና ውሽጣ ኩላ ተለሲና ውሽጣ። እንታይ ኮይና እዚኣ ሽዑ? ድኾን ኮይና። ድኾን እያ። ኣብ ግዜ ክረምቲ ከይትጥስጥስ ሲሚንቶ እዩ። ከይቆርር ፋይዝቲ ኣሎ። በቃ በዚኣ ተጣቢበ ገረያ ሕጂ ኣብ ተግባር ትሪእዋ ኢኹም። ተሳትፎ ደቂ ኣንስትዮ ኣብ ኩሉ ንጥፈታት ሕርሻ ካብ ግዜ ናብ ግዜ እናወሰኸ ይመጽእ ጥራይ ዘይኮነ፣ ኣድማዒ ስራሕ እውን ይሰርሓ ኣለዋ። ናይዚ ኣብነት ዝኾነና ኣብነታውያን ሓረስቶት ወይዘሮ ኤልሳ ገብረ ኪዳን ካብ ንኡስ ዞባ መንደፈራ፣ ከምኡ እውን ወይዘሮ ሮዚና መብራህቶም ካብ ንኡስ ዞባ ዓዲ ቀይሕ እየን። ዋዕላ ናይ ድንሽ ነይሩና። ብሰንካ ኣስመራ ኸይደ። ኣስመራ ኸይድና ጽቡቕ በታ ዋዕላ ናይ ድንሽ እየ ኸይደ። ኣብኡ ግን እቲኦም እንዳ ሕርሻ፣ ብዛዕባ እታ ስርሐይ፣ ብዛዕባ ድንሽ፣ ኣፍራይት ድንሽ ማለት እዩ፣ ብዛዕባኣ፣ ሽልማት ሸሊሞምኒ። ዝኾነ ኣነ እኳ ኣይተጸበኽዎን ነይረ፣ ሕማቕ ገይረ እየ ይወስዳ ነይረ ነታ ነፍሰይ። ኣብኡ ግን ክብረት ይሃብኩም፣ ክብረት ይሃበለይ ኢላ ኣመስጊነ፣ ብዙሕ ምስግንታ ኣመስጊነ። ናይ ፍራይት ድንሽ ኢሎም ሽልማት ሰሊሞምኒ። ከምዚ ኣነ ዘለኽዎ ንኽህልዋ ሰሪሐን፣ ከምዚ ኣለ ዝካየዶ ዘለኹ ንኽካየዳ መልእኽቲ የመሓላልፍ። ኣብ 2013 ብተበግሶ ሚኒስትሪ ዜና ከምኡ እውን ማእከላይ ቤት ጽሕፈት ህግደፍ ኣብ ከባቢ ፎርቶ ናይ ምግራብ መደባት ተኻይዱ ነይሩ። ድሕሪ 10 ዓመታት ተመሊስና ነቲ ዝተኻየደ ስራሕ ንምግምጋም ምስቲ ኣብቲ እዋን ነቲ ስራሕ ዝመርሐ ኣቶ ፍቓዱ ተስፋ ሚካኤል ዝርርብ ኣካይድና ነይርና። ድሕሪ 10 ዓመት ንዕኡ ክንግምግሞ ከለና ማለት እዩ፣ ንሕና ከም ክኢላ ናይዚ ዓውዲ እዚ ማለት እዩ። ቅድሚ ሕጂ ንሰባት ክተረድእ ከለኻ፣ ዋላ እቲ ሽዑ መጀመርያ ጎስጓስ ክነካይድ ከለና፣ ናይ ካልኦት ሃገራት ተመክሮ ክትውከስ ትኽእል ኢኻ ማለት እዩ። ሕጂ ብገምጋም ኣብዚ፣ ዝዓበየ ገምጋም ናቱ እንታይ እዩ? እዘን ቅድሚ 10 ዓመት ብክልሰ ሓሳብ ዘተ ኣካይድና፣ ዝግባእ፣ መስርሑ ተኸቲሉ ዝተተኸለ ገረብ፣ ሕጂ ሓደ ከም ዓቢ መወከሲ፣ ከም ሓደ ላይብረሪ ንዓና እዩ ማለት እዩ። ንምንታይ? ሕጂ ንሰብ ክተረድኦ ተደሊኻ፣ ቅድሚ 10 ዓመት ከምዝን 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 ኣገባብ ጌርና ዝተኸልናዮ ገረብ ነለካ ነዚ መስል። ከም ዕድልካ እዚ ቦታ እዚ፣ እዚ ገረብ ተተኺሉ ዘሎ ቦታ ኸዓ ኣብቲ ቦታ ናይ ጎስጓስ፣ ኣብቲ ናይ ዘንቅሕ ሓደ ዘሎ ባህላዊ ጉዳያት ህግደፍን ሚኒስትሪ ዜናን ስለ ዝኾነ ኸዓ እቲ ኣብኡ ኸዓ ዝተሳተፈ ሰብ ሕጂ ኣብኡ ቅድሚ ሕጂ፣ ቅድሚ 10 ዓመት እተን ገረብ ክተኽልዋን ዘለዉ ሰባት ከምቲ ሕጂ ዝረኣናዮ ኣለዉ። እተን ገረብ ከዓ ድሕሪ 10 ዓመት ተተኺለን ከዓ እንታይ ኮይነን ከለዋ ከዓ ንሪኣ ኣለና ማለት እዩ። ሕጂ ንዓና፣ ንዓይ ከም ናይቲ ክኢላ፣ ናይ ዓውዲ ናይቲ ክኢላ፣ ኣብቲ እዋን እቲ ዝገበርካዮ ጎስጓስ፣ ኣብቲ እዋን እቲ ዝገበርካዮ ነገር ብግብሪ ፍረ ሃልይዎ መወከሲ ኮነካ። ሕጂ እቲ ሰብሲ እዝን እዝን እዩ ነለካ እንዶ። እዝን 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 እንተጌርካስ እዚ ክኾነ እዩ። ኮምፖስት፣ እቲ ጉድጓድ ብግቡእ ኩዒትካ፣ ሓመድ፣ ፈቲሽካ፣ እቲ ሓመድ ፈቲሽካ ከዓ ዘድሊ ኮምፖስት እንተጌርካሉ፣ እቲ ገረብ ሕጂ ብስነ ፍልጠት እንታይ እዮም ዝብልዎ? ሓደ ገረብ ኣብ ዓመት ካብ 70 ሰንቲሜትር ዕቤት እንተርእዩ ሲ፣ እቲ ናቱ ዕቤት ኣብ ዕዉት ደረጃ ኣለዎ እዩ ዝበሃል። ሕጂ እዚ ብኣካል ከም ንሪኦ እዚ ገረብ እዚ ከዓ ነዚ ዓቐን እዚ በፂሑ ኣሎ። ብሓፈሽኡ ክንግምግሞ ከለና ግን ንዓና ንኹላትና ቅድሚ 10 ዓመት ዝተበገሰ ናይ ምግራብ መደብ ሕጂ እተን ገረብ ዓቐነን ብዘየገድስ ማለት እዩ። እዝን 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 ኣገባብ ተተኺልካ እሞ ኸዓ፣ ብግቡእ ዝተሰነደ ማለት እዩ። ካብ መጀመሪቱ ነገራቶም ክግበር ከሎ ዝረኣይዎ። ሕጂ እንታይ ማለት እዩ? ነዚ ሕጂ ሓደ ክልተ ክኢላ ከይኮነ እዚ ኩሉ ኣባል ጎስጓስ እዩ ማለት እዩ። ኣብ ጽላት ሕርሻ ኣብ ዓመተ 2023 ካብ ዝተጨበጡ ዓበይቲ ዓወታት ብውሽጣዊ ዓቕሚ ዝፈረዩ ክልተ ዓይነታት ክታበት ማለት ጸረ ሕማም ጉልሓይ መሰል ጤለ በጊዕን ጸረ ሕማም ኒውካስልን እዮም። እዞም ክልተ ቫክሲን እዚኦም PPR ኒውካስል እንብሎም ዘለና ኣዝዮም ተላባዕቲ ሕማማት እዮም። ነዊሕ ግዜ ኣባና ጥራሕ ዘይኮና ኩሉ ዋላ ጎረባብቲ ሃገራት ዘለዉ እዮም። ብመጠን ብዙሖም ከዓ እቲ ዝበዝሐ ክታበት ንእትዎ ናብ ዓድና ካብ ደገ ዓዲግና ነዚኦም ክልተ ሕማማት እዩ። ስለዚ ካብ ዓዲግካ ተምፅኦም ኣብ ኢድካ እውን ክህልው ስለ ዝምረፅ እቲ ክታበት ንሕና ከነፍርዮም ቀዳምነት ተዋሂብዎ። እቲ ካልኣይ ነገር ብፍላይ ናይ ኒውካስል ንብሎ ዘለና ሚኒስትሪ ሕርሻ መደባት ኣለዎ። ኩሉ ሓረስታይ ደርሆ ክውንን ኣለዎ ዝብል ከም መትከል ዝሰርሓሉ ዘሎ እዋናዊ ጭርሖ እዩ። እንድሕር ደኣ ደርሆ ክህልዎ ኮይነን ከዓ ከም ዝኣምሰለ ሕማማት ብፍላይ እዚ ኒውካስል ንብሎ ዘለና ተላባዒ መከላኸሊ ክረክብ ኣለዎ። ስለዚ ንሱን ብቐሊል ኣብ ቀረባ ንሓረስታይ ከተቕርበሉ መታን እዚ ክታበት እዚ እውን ቀዳምነት ተዋሂብዎ ዝስራሓሉ ዘሎ። መኣዛዊ መግቢ ኣብ ምህናጽ ኣካላት ደቂ ሰብ ወሳኒ ግደ ከም ዘለዎ ርዱእ እዩ። ሚኒስትሪ ሕርሻ ነዚ ኣተኩሮ ሂቡ ኣብ ሃገራዊ ትካል ሕርሻዊ ምርምር ሓልሓለ ፈተነታት ብምክያድ ዛጊት ሓሙሽተ ዓሌታት ምቁር ድንሽ ብምልላይ ንምዝርግሖም ቀጻሊ ጻዕርታት ከም ዘካይድ ይፍለጥ። ምቁር ድንሽ ኣብ 2000 ዓመተ ምህረት 19 ብክሎንስ ዝበሃል፣ ብክሎንስ ወይም ብዓሌት ካብ ሃገራዊ ትካል ምርምር ናይ ድንሽን ምቁር ድንሽን ወይ ሴፕ ተባሂሉ ዝፍለጥ መደበሩ ድማ ኣብ ኬንያ ካብዚ 19 ዓሌታት ናብ ሃገራዊ ትካል ሕርሻ ምርምር ኣብ 2000 ዓመተ ምህረት ተኣታትዩ። ኣብ 2000 ዓመተ ምህረት ምስ ተኣታተወ 5 ዓመት ዝወሰደ ኣብ ዝተፈላለየ ወቕቲ ፈተነ ተኻይዱሉ። ሓንቲ ኣብ ክረምቲ ተኻይዱሉ፣ ሓንቲ ድማ ኣብ ሓጋይ፣ ከምኡ ድማ ኣብ ቀውዒ ተባሂሉ ኣብ ሰለስተ ወቕቲ ናይ ፍልልይ ስለ ዘሎ ኣብ ሰለስተ ምርምራዊ ስራሓት ተኻይዱሉ ማለት እዩ። ስለዚ 5 ዓመት ምስ ተኻየደ ምሩፃት ዓሌታት ካብዞም 19 ተለልዮም ወፂኦም፣ ሓሙሽተ ተለልዮም ወፂኦም። እዞም ሓሙሽተ እዚኣ ድማ ኣዝዮም ፅቡቓት ዝበልናዮም እዮም ማለት እዩ። ካብኦም ንምጥቃስ ሓደ እዚ 44085 ኣሎ። ካልኣይ 44085 ኣሎ። 44024፣ 44 ድማ 132፣ 44128 ተባሂሎም። ንጥፈታት ምግራብ ሓደ ካብ ቅድመ ኩነትን ተሃድሶን ልምዓት መሬት እዩ። በዚ ድማ ወትሩ ብኮም፣ ብተምሃሮ፣ ትካላት መንግስቲ፣ ሰራዊት ወዘተ ፈልስታት ኣግራብ ይተኽሉ እዮም። ዝተኸልናዮ ንኽጸድቕ ድማ ተወሳኺ ናይ ማይ ምስታይን ክንክንን ስራሕ ይሓትት። ነበርቲ ድግሳ ንዝተኸልዎ ፈልሲ ገረብ ብኣድጊ ብገመልን ጉልበቶምን ማይ ከስትዩ ክሳብ ዝጸድቕ ድማ ኣመቱ ክገብሩን ምስ ረኣና ሓደ ካብቲ ክሰዓብ ዘለዎ ጽቡቕ ተመክሮ ምዃኑ ብምግንዛብ ኣብ መደብ ፍረ ጻዕሪ ከም ዝፍኖ ተገይሩ ነይሩ። ተኽሊ ኣፍ ቆልዓ እዩ። ሱር ከይሰደደ ከሎ ፀሓይ እንተርኪብዎ ብቐጥታ ናብ ምንቃጭ ዝኣቱ። ንሕና ከዓ ክንዲ ዝኸውን ተኽሊ ተኺልና እንተ ደኣ ንፀሓይ ሓጋይ ንህቦ ኮይንና እንታይ ትርጉም ደኣ ዝኹል ድኻም? እቲ ድኻምና ዝሓለፍናዮ ሕጂ ከዓኒ ማይ እንተስቲናዮ ጥራሕ ክንዕወት ንኽእል ተባሂሉ ብምሉእ ድምፂ እዚ ዓዲ ወፊራ ተስትላ። ሕጂ እውን ከባቢና ምሉእ እዚ ከም ዝገበርና ፈሊጦም ኣለዉ፣ ወይ ሪኦም ኣለዉ፣ ወይ ፈሊጦም ኣለዉ፣ ወይ ባዕና ሰሚዖም ኣለዉ። ከምዚ ናህና ክኽተሉ ኣለዎም። ተኺልካ ማይ ትርጉም የብሉን። ተኺልካ ኣብ ባይታ እንተረኣኻዮ፣ ተኺልካ እንተጸደቐ ኣብ ቁም ነገር እንተበጽሐ ጥራሕ እዩ። ስለዚ ከባቢና ኩሎም ሪኦም ኣለዉ። እዚ ሓድሽ ውዳበ ዝገበርናዮ ድግሳ ንኸባቢ ይኮነ ንዞባ ምሉእ ጸሊእና ጌርና ንሕና እምበር ንጠረር በእድጉን በግማልን ኣይተሰተን ኢኻ ን15,000 ዝኸውን ፈልሲ። ስለዚ ንሕና ኣብዚ ዝገበርናዮ ስራሕ ዕዉታት ኮይንና ኣለና። ከባቢና ኸዓ ንዓና ክመስላ እዩ ዝላቦ። ሕርሻ ስነ ፍልጠት እዩ። ምርምራዊ ስርሓት ድማ ኣብ ምዕባይ እቶትን እቶታውነትን ሕርሻ ዓቢ ተራ ይጻወት። ኣብ ዝሓለፈ ዓመት ሚኒስትሪ ሕርሻ ክልተ ዓበይቲ ዋዕላታት፣ ማለት ሃገራዊ ዋዕላ ባህርያዊ ድኹዒ ከምኡውን ሃገራዊ ዋዕላ ስርናይን ዕፉንን ኣካይዱ ነይሩ። እዚ ናይ ሎማዓንቲ ቀሪቡ ዝወዓለ መጋባእያ፣ እቲ ቀሪቡ ዝነበረ ጽሑፍ ብናተይ ወገን ማለት እዩ። ኣብዚ ሕጂ እዋን ሓረስቶትና ዝጥቀምሉ ዘለዉ እሞ ኸዓ ምሂርናዮም ኣብ ተግባር ዘውዕልዎ ዘለዉ ቦካሺ ዝብል እዩ ነይሩ። እቲ ዝቐለለ መንገዲ ንሓረስታይ ከመይ ገይሩ ይጥቀመሉ፣ እሞ ኸዓ ዝበዝሕ ሓረስታይ ኣብ ሓጺር ግዜ መጺኡ ክንሱ ኣብ ውሽጢ 2 ዓመት እቲ ግዜ ሓጺር ክንሱ ሓረስቶት ግን ይጥቀምሉ ኣሎ። ስለዚ ነዚ ከመይ ጌርና ኢና ከነማዕብሎ ዘለና? እንታይ እንታይ መስልቲ መንገድታት ስለምንታይ ኢና ነማዕብሎ? እቲ ትሕዝቶታት ናይቲ ቦካሽ ንብሎ ዘለና ንባዕሉ መርመራ ተገይሩሉ እንታይ ውጽኢት ከም ዘለዎ፣ ስለዚ ሓረስቶት ከመይ ገይሮም ክሰርሕሉ ኣለዎም፣ ንምንታይ ኸ እቲ ፍሉይነቱ ዝገብሮ ዘሎ ዝብል እዩ ነይሩ እቲ ሓፈሻዊ ትሕዝቶ ናይታ ዘቕረብክዋ ማለት እዩ። እቲ ዘቕረብክዎ ወረቐት ድማ እዚ ክንሰርሓሉ ዝጸናሕና ንከባቢ 3 ዓመት ምስ ሚኒስትሪ ሕርሻ ብምትሕብባር ኣብ ምፍራይ ባህርያዊ ፈሳሲ ድኹዒ ካብ ጸሃያይ ባሕርን ካብ ዝተጓሕፈ ወይ ጥቕሚ ዘይብሉ ዓሳ ኢና ከቕርብ ጸኒሐ። እቲ ርእስቲ ብክልተ ዓይነት እዩ ቀሪቡ። ሕጂ እቲ ነዘተኮርኩሉ ከዓ ኣብቲ ናይ ፕሮዳክሽን ወይ ከዓ ኣብቲ መፍረ እዩ ማለት እዩ። ንሪኦ ዘለና ወይ ከዓ ንሳተፎ ዝቐነና እዚ ሃገራዊ ዋዕላ ብዛዕባ ስርናይን ዕፉንን፣ ሚኒስትሪ ሕርሻ ክገብሮ ዝቐነየ፣ ኣቐዲሙ ቅድሚ ምድላዋት ሓንቲ ኮሚቴ ኣቑሙ፣ ሓያል ቴክኒካል ኮሚቴ ንብላ፣ ካልኦት ኮሚቴታት እውን ነይረን እንድየን። ብዓቢኡ ግን ከም ኣካል ናይታ ቴክኒካል ኮሚቴ፣ እቲ ስራሕ ንውሕ ዝበለ ግዜ ዝወሰደ ጥራሕ ደይኮነ፣ ሓያል ጻዕሪ እዩ ነይሩ። ከምዚ ዝረኣናዮ ከዓ ክልተ መዓልቲ፣ ኣብቲ ኣኼባ፣ ካብ ደገን ካብ ውሽጥን ዝተረኽብሉ ዝተፈላለየ ጽሑፋት፣ ካብ ውሽጢ ሃገር 11፣ ካብ ደገ ከዓ 11፣ 22 ወረቓቕቲ ቀሪቡ፣ ናቱ መመላእታ ከዓ ሎማዓንቲ ከምዚ ኣብዚ ዝወዓልናዮ ብግብሪ ኣብ ዝባዛሕ ዘሎ ምሩፅ ዘርኢ ናይ ስርናይን ዕፉንን ከዓ ክንርኢ ውዒልና። ዳርጋ ኩሉ ሰብ ከዓ ብፍላይ ከዓ እቶም ካብ ደገ ድመፁ፣ እቲ ክሰምዕዎ ዝቐነዩ ብዚ ክልተ መዓልቲ ብግብሪ ኣብ ባይታ ስለ ዝረኣይዎ፣ ንሳቶም ተሓጒሶም፣ ንሕና ከዓ ኣብ መጨረሽኡ ብምብጻሕና ከዓ ኣምላኽ ይመስገን፣ ኩላህና ተሓጒስና ብጽቡቕ ናብ መደምደምቱ ገጹ በጺሕና ኣለና ማለት እዩ። ኣብ ሃገራዊ ፈስቲቫል ኤርትራ 2023 ዝተፈላለዩ ምርኢታት ቀሪቦም ምንባሮም ይፍለጥ። ንጽላት ሕርሻን ንጥፈታት ማሕበር ሕርሻዊ ንግዲ ደቂ ኣንስትዮ ኤርትራን ዝምልከት ሰፊሕ ምርኢት እውን ኣብ ዓመተ 2023 ኣብ መደብ ፍረ ጻዕሪ ካብ ዝተፈነዉ መደባት እዩ። ኣብዚ ምርኢት እዚ 2023 ሃገራዊ ፌስቲቫል ማለት እዩ፣ ሚኒስትሪ ሕርሻ በተን ዘለዎ ሰለስተ ክፍልታትን ተሓጋገዝቲ ጨናፍርን ንምርኢት ኣቕሪቡ ኣሎ። እቲ ናይ መጀመርያ እዚ ክፍሊ ሃገራዊ ሕርሻዊ ምርምር ሓልሓለ እሱ ናቱ ንጥፈታት ኣብዚ ኣቕሪቡ ኣሎ። ሕርሻዊ ኤክስቴንሽን እውን ከምኡ ካልኣይ ክፍሊ ናይ ሚኒስትሪ ሕርሻ ኮይኑ፣ እሱ እውን ኣብዚ ናቱ ንጥፈታት ዝገልጽ ምርኢታት ኣቕሪቡ ኣሎ። ሳልሳይ ክፍሊ ዘለና ኣብ ሚኒስትሪ ሕርሻ እዚ ሕጋጋትን ቁጽጽርን ሚኒስትሪ ሕርሻ ኮይኑ፣ እሱ ከዓ ሕጋዊ ብቕዓት ሕርሻዊ እቶት ዝምልከት ማለት እዩ ኣቕሪቡ ኣሎ። ብተወሳኺ ዘለና እዚ ናይ ሕርሻዊ ሚዝየም ኮይኑ፣ ከም መበገሲ ነዚ ዓመት እዚ፣ ወከልቲ ዝኾኑ ሕርሻዊ ያታዊ መሳርሒ ምስ መነባብሮ ህዝብና ዝኸይድ ኣቕሪብና ኣለና። ከም ተወሳኺ ዘለና ኣብዚ እዘን ማሕበር ደቂ ኣንስትዮ ኣለዋና። ኣብዚ ማሕበር ንግዳዊ ሕርሻዊ ንጥፈታት ደቂ ኣንስትዮ ዘካይዳ ማለት እዩ፣ ኤርትራ ኮይነን፣ እሰን እውን ናተን ንጥፈታት ውፅኢት ሕርሻ ዝኾነ ኣቕሪበን ኣለዋ። ናይ መወዳእታ ዘላትና ኣብ ደገ ብመልክዕ ሞዴል ቀሪበን ዘለዋ ድማ እዘን ሕርሻዊ ምህዞታት ዝበሃል ኣለና። እዚአን ከዓ ሰለስተ ሞዴላት ኣቕሪበን ዘለዋ ነዚ ዓመት እዚ ንምርኢት ቀሪብልና ኣሎ ማለት እዩ። ዓለማዊ መዓልቲ መግብን ኣህጉራዊ መዓልቲ ምውጋድ ድኽነትን ብዕለት 16 ጥቅምቲ 2023 ኣብ እምባደርሆ ተዘኪሮም ከም ዝወዓሉ ይፍለጥ። እዞም ዓመታዊ ብዝተፈላለዩ ቴማታት እናተዘከሩ ዝካየዱ ኣህጉራውያን መዓልትታት ሎሚ ዓመት ኣብ ትሕቲ ማይ ህይወት እዩ፣ ማይ መግቢ፣ ከምኡውን ክብሪ ንኹሉ ብግብሪ፣ ዋላ ሓደ እኳ ንድሕሪት ኣይንሕደግ ብዝብሉ ተኸታተልቲ ቴማታት ተዘኪረን ውዒለን። ብሳላዞም ዝሓለፉ 30 ዓመታት ዝተሰርሑ ኸዘንቲ ማይ ከዓ እቶታውነት ኣእካል ብዕፅፊ፣ ኣሕምልቲ ብሽዱሽተ ዕፅፊ፣ ፍረታት ከዓ ብ71 ዕፅፊ ከዓ በኺሉ። ምስ ምስፋሕ ምንጪ ማይን እቶትን እቶታውነትን ምዕባዩ ከዓ ማይ መግቢ እውን ከም ዝኾነ እዩ ዘረጋግፀልና። ዝኸበርኩም ተሳተፍቲ፣ ቅድሚ ምዝዛመይ ተምሪ ኤርትራ ንመጀመርያ ግዜ ብፍሉይ ኣብ ዝተዳለወ ናይ 1 ኪሎ ባኮ ተመሊኡ ንመርኣያን ምጥዓምን ተዳልዩ ከም ዘሎ ከበስረኩም እፈቱ። ምህርቲ ተምሪ ኣብዘን ዝቕጽላ ዓመታት ብዝተዓጻጸፈ ክውስኽ ከም ዝኾነ ከዓ ኣረጋግጸልኩም። ብዘይካዚ ኣብዚ ሕጂ ዓለምና እኽሊ ብነጥቢ ዝብል መርሓ ትግስግሰሉ ዘላ እዋን ኣብ ኤርትራ እውን በብቑሩብ ካብ ነግሓዊ መስኖ ናብ ጸቕጣዊ መስኖ ንሰጋገር ኣለና። ኣብ መደምደምታ ንኹሎም መሻርክትና ብሕልፊ ከዓ ነቶም ነዛ ዓለማዊ መዓልቲ መግብን ምጥፋእ ድኽነትን ብሓባር ዘውዕልዎ ዘለዎ ዓለማዊ መግብን ሕርሻን ፋኦ ከምኡውን ፕሮግራም ልምዓት ሕቡራት ሃገራት UNDP ክብ ዝበለ ምስጋና የቕርበሎም። ንኣሰናዳኢት ናይዚ በዓልን ንምሕደራ ናይዚ ትካልን ከዓ ስለቲ ኣዕጋቢ ስርሖም ብስምኩምን ብስመይን ኣገና ኣብሎም። የቐንየለይ። እቶትን እቶታውነትን ዘዕብዩ ብዙሓት ረቋሒታት እኳ እንተሃለዉ፣ ሓደ ካብኣቶም ምጥቃም ምሩፅ ዘርኢ እዩ። ሚኒስትሪ ሕርሻ ነዚ ንምትግባር ንኣብነታውያን ሓረስቶት ምሩፅ ዘርኢ ብምዕዳል ከም ዝባዛሕ ይገብር። ሓደ ኣብነት ናይዚ ድማ ኣብ ንኡስ ዞባ መንደፈራ ምምሕዳር ከባቢ ገዛ ጎቦ ንንውሕ ዝበለ እዋን ኣብ ምብዛሕ ዘርኢ ስርናይ ብኣብነት ዝነጠፈ፣ ከምኡውን ኣብ ምዕቃብ ዓሌታት ናይ ጸባ ከብቲ ቡፋሎ ኣበርክቶ ዝገበረ ኣቶ ሙሳ ዑመር እዩ። ኣብነታዊ ንጥፈታቱ ኣብ ዓመተ 2023 ኣብ መደብ ፍረ ጻዕሪ ተፈንዩ ነይሩ። እዚ ኣብነታዊ ሓረስታይ ኣብ ሃገራዊ ዋዕላ ስርናይን ዕፉንን ሃገራዊ ሽልማት ከም ዝረኸበ ድማ ይዝከር። ሕማቕ ኣጋጣሚ ኮይኑ ኣቶ ሙሳ ዑመር ኣብ ቀዳማይ ሰሙን ናይዚ ዘለናዮ ዓመት 2024 ካብዚ ዓለም ብሞት ተፈልዩ ኣሎ። እንተኾነ ደቁ ነቲ ንሱ ዝጀመሮ ስራሕ ብዝለዓለ ክቕጽልዎ ትጽቢት ይግበር። በዚ ኣጋጣሚ መደብ ፍረ ጻዕሪ ንስድራ ቤት መዋቲ ጽንዓት ይሃብኩም ትብል። ድሕሪ ድንሽ ናብ ስርናይ ሰጊርና። ድንሽ ማዕረ ማዕረ እዩ እናኾነ ስርናይ ከዓ ብሰፊሑ ኸይድና። ስርናይ ኣነ ልዕሊ 50 ሓንቲ ግዜ ደኣ ቁሩብ ካብ 50 ጎዲላ እምበር ልዕሊኡ ትሕቲኡ ሳይፍረውን ግን ኩንታል ማለት እዩ ኣብ ሄክታር። ስለዚ ብኸምዚ ኣነ ዝያዳ ክፍለጥ ክኢለ። ሕጂ እውን ገና ፅዕር ኣለኹ፣ ልዕሊኡ ክበፅሕ ልክዕ ከም ዞባ ማእከል ከምኦም ክኸውን እየ ዝፍትን። ስለዚ ኣነ ብጣዕሚ ውፅኢቱ ፈሊጠዮ፣ ኣተሓራርሱ ፈሊጠዮ፣ ፀሃይኡ ፈሊጠዮ። ፀሃያይ ብሰብ ተደይ ኮይኑ ብመድሃኒት ኣይፀሃይን እየ። ክሳዕ 300፣ 350 ሰራሕተኛ ይወፍረሉ እየ ካብ መጀመርቱ ክሳዕ መወዳእቱ። ስለዚ ድሕሪ ፅዒርካ ከዓ ግድን ኢኻ ክትረክብ። ኣብ ገዛ ኮፍ ኢልካ ወይ ሰራሕተኛ ርእይዎ ኢልካስ ኣይትኸውን እያ። ኣነ ባዕለይ ኣብኣ እየ ዝውዕል። ከምኡ ከዓ ኣብ መንደፈራ ቅልቅል ኢለ ሻሂ ስቲ ኣቢለ ከዓ ናብኣ እየ። ኣብ ካልእ ዝኸዶ መንገዲስ የብለይን። መደብ ፍረ ጻዕሪ ንኹሎም ተኸታተልቲ ርሑስ ሓድሽ ዓመት እናበለት፣ ኣብ ዓመተ 2024 ብሓድሽ ኣወዳድባን ሓደስቲ ንኡሳን መደባትን ሒዛ ክትቀርብ ምዃና ንሕብር። ክቡራት ተዓዘብቲ፣ ብዝቐረብናልኩም መደብ ዓጊብኩም ክትኮኑ ተስፋ ንገብር። ኣብ ዝቕጽል ብኻልእ መደብ ክሳብ ንራኸብ፣ ሰላም ቅነ።